ሴንት ሚካል። እንታይ ደኣ ካሳ ገዲፍኪ ማሽን ሒዝኪ? ዋ፣ እታ ለለ ተዘይመጽያ ደኣ እንታይ ክትገብር ደሊኻ? እ? እንታይ ኮይና ዘይመጸት? መን ኣፍቂድላ? ንመን ነጊራ? ወይ ጉድ! ሓቁ እባ እዩ መስፍን፣ ሰራሕተኛኻ ነዊሕ እንተሓኪሙ፣ እ? ኣብ ርእሴኻ እዩ ዝሸይን ክብል። ናይዛ ፈዛው ሕማም እናተሓሳሰበኒሲ፣ ናይታ ሜጣ ጉን ምጹም ከኣ ከምኡ ገብራ። ኣታ ሓወቦይ እንታይ ኾንካ? ርግእ ዘይትብል? ሓቃ እኮ እያ ሚካል ዓምና። ገለ ርግእ ተበልካስ ርግኦ ዶ ከምጸልካ ክስተይ? ትብል ርግኦ ሰቲኻ ጥቕልል በል። ወይ ርግኦ ተሰቲኻ ፍትሕቲ ኢኻ ትብል። ኣይትጥቕለልን ኢኻ። ስቕ በል ንስኻ ድማ ብጽብሒት ከይጥቕልለካ። يا عمو، مالك يا أخي؟ ሰብር ግበር يا أخي، ሰብር። ክሳብ መዓስ ሰብር? ክሳብ ዝሰባበር? ካብ ዘለኻዮ ዝገደደ? ንሓንጣል ኣነ። ኣንታ ወዲ ገለ ክተእትወኒ ኢኻ እስኻ። ኣንታ ሓወቦይ፣ እንታይ ኾንካ? ወይ ብደገ ወይ ብገዛ ገለ ኾንካ ኣለኻ እምበር፣ እዚ ናይ ኣዛሚትን ለለን ጉዳይ ከምዚ ገይሩ ይሕርቐካኒ። እንታይ ኮይኑ ዘይሕርቕ? ብቕድሚ ትማልን ትማልን እዛ ፈዛው ሞኽታ፣ እ? ፊደል ገ ክትመስል ሕቖኣ ጎቢጣ መጽያ ከምዚ ኢላ፣ እ? ኣነ ሕቖይ ስለ ዝሓመምኩ ሰርቪስ ክገብር ኣይክእልን እየ ኢላ ኣብ ባንኮ ጣቑሑት ምሕጻባ ጥራይ ከይኣክል ንህለኪ ሎሚ መጽያ። እዛ ሜጣ እውን እታ ምጹም ከኣ ከምኡ ክገብራ፣ እዚ ኣድማ እኮ እዩ። ለለ ኣነ ስራሕ ካብ ጅምር ዘይሎማዓንቲ ከምዚ ገይራ እስከ ንዝተማርራ። ደሓር ከኣ ኣብ ኪራ ዘይኮነት ኣብ ምምሕዳር ጉዳይ ስለ ዘለዋ እያ ደንጊያ። ደዊላ ከኣ ሪጋ ስለ ዝበጽሓኒ እየ እምበር መጽእ ኣለኹ ኢላ እያ። እሞ ብእዋን ስራሕ ድያ ትኸይድ? መዓስ ደኣ ክትከይድ? ንሕና ሰዓት 5 ወጋሕታ ስራሕ ኣቲና፣ ሰዓት 6 ናይ ምሸት ኢና ንፍደስ። ኩሉ ኣብያተ ጽሕፈታት ከኣ ሰዓት 6 ዕጹው እዩ። والله يا عمنا፣ ንሕና ኣብዚኣ መሻክል ንረክብ ኣለና። እቲ ናትና ናይ ስራሕ ሰዓታትን ናይ ኣብያተ ጽሕፈትን ናይ ማሕበራዊ ኣገልግሎታትን ኩሉ ሓደ ኮይኑ። ስለዚ መሻክል ንረክብ ኣለና ዓምና ንሕና። ናይ ብሓቂ፣ እዚኣ ክትሕሰበላ ዘለዋ ማሕበራዊ ጸገም እያ። ኣብ ፖስት ኦፊስ እኮ ንሰራሕተኛታት መንግስቲ ተባሂሉ ጥራይ ካብ ፋርስ ካብ ሰዓት 3 ተረኛ ኣሎ። ኣይዋ። ወላ ቤት ጽሕፈት ክብረ መዝገብ ከ? ሰዓት 6 ናይ ንግሆ ስለ ዝጅምሩ፣ እቲ ሰራሕተኛ መንግስቲ ቅድሚ ሰዓት 8 ስርሑ ሳሊጡ ኣቱ። ዋ! እሞ እዚኣ ደኣ ኣብ ኩሉ ማሕበራዊ ኣገልግሎት ዝህባ ትካላት ክትተኣታቶ እያ ዘለዋ። ዋ። ምኽንያቱ ሓደ ኣብ ኣገዳሲ ቦታ ዝሰርሕ ሰብ፣ ተገልገልቱ እናተጸበይዎ ንሱ ኣብ ምምሕዳር ናይ ኩቦን ኮነ ዋላ ማሕበራዊ ኣገልግሎቱ ክገብር እንድሕር ሰባት ዘዳናጉ እንተኾይኑ፣ ተገልገልቲ ይከላበቱ፣ ስራሕ መንግስቲ ከኣ ይጎዳደል። ናይዚኣ ፈውሲ ድማ ብፍላይ ኣብተን ማሕበራዊ ኣገልግሎት ዝህባ ትካላት ብፍሉይ ንሰራሕተኛታት መንግስቲ ተባሂሉ ጥራይ ካብ ንግሆ ካብ 6 ክሳብ 7፣ ካብ ፋዱስ ክሳብ ሰዓት 1 ወይ ድማ ናይ ምሸት ካብ 6 ክሳብ 7 ተረኛ ክግበር ኣለዎ። ንሰራሕተኛታት መንግስቲ ጥራይ? ንሕና ሰራሕተኛታት ሓንጣል። ሓቁ፣ ሓቁ። ኣታ እስኻ እኮ፣ ኣነ እኮ እየ ስኢለ ዝቋየቆካ እምበር እስኻ እኮ ሓጋዝየ እኮ ኢኻ። ደሓን ዓምና፣ እዚ ናትካ ቆይቂ ብዝኸውን ብዘይከውን ስቕ ኢልካ ጠራዕራዕ ስለ ትብል፣ ከም ዝደርፊ ኮይኑ ይስምዓኒ። ጠራዕራዕ እንታይ ማለትካ እዩ? ከምዚ ናይ መርዓ ጠራዕራዕ ማለት ድዩ? ኦይ፣ እዚ ናይ መርዓ ጠራዕራዕ ደኣ ቀጢን እንድዩ። ንስኻ ክንዲ ገረብ ድዋ ዝኾኑ ጠራዕራዕ ኢኻ። ኣይትውዳእን ኢኻ ጠራዕራዕ ኢኻ ትብል። ሓወቦይ፣ ስራሕ ወይተርት ኣብዚ ናትና ትካል እዩ እምበር፣ ኣብ ዝበዝሓ ብሽፍቲ ስለ ዝኾነ ጸገም ዝበሃል የብለንን። እዋ፣ ኣንቲ ሚካል ጓለይ፣ እሞ ስለምንታይ ድየ ማናጀር ቆጺረኪ ዘለኹ? እ? ንዓይ ከይተጸበኽሲ እዛ ጸገም ባዕልኺ ፍትሕ ዘይትብልያ? ሓቅኻ ኣለኻ ሓወቦይ፣ ሕጅስ ሓሲበዮ ኣለኹ። ኣብዚ ናትና ትካል ስራሕ ክሳብ ሰዓት 2 ስለ ዝኾነ፣ እቲ ናይ ጽሬት ጉዳይ ድማ ብሽፍቲ ክገብሮ እየ። أيوه يا أخي ሚካል፣ ትክክል እያ። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እያ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። ዲኺ እስኺ? እውይ ዓምና፣ ምስላጥ ስለ ዝኣበየኒ እኮ እየ ደንጉየ። ደሓን ኣጆኺ ኣይትሰንብዲ፣ እዝግሄር ኣውፅኢኪ ኣሎ። ጸገምኪ ነጊሮም ምስ ኣረጋግኡኒ ኢኺ መጺኺ። ያ ሊሊ፣ እንሻላ ኸይር። እንታይ ኮንኪ ደንጒኺ? እዎ፣ ናይ ሎምዓንቲ ስቕ ደኣ በሉ። ናይ ሎምዓንትስ ኣይትደገም። እዋይ ሪጋ፣ እዋይ ሪጋ፣ እዋይ ሪጋ። እቲ ጸገም እንታይ ድዩ? እቲ ስራሕ ዘይብሉ ኣክንዲ ኣራፊዱ ዝመጽእ፣ ምስቲ ብለይቱ መጺኡ ኣሳልጥ ኣሳልጥ ኣቢሉ ናብ ስርሑ ክኸይድ ደሊ ሰራሕተኛ ምስኡ እዩ ዝጸቓቐጥ። ይጫረቶ ማለትኪ ዲኺ? እወ። እዚኣ እንድያ እታ ጸገም። እቲ ኣብ ዕረፍቲ ዘሎ ኾነ ስራሕ ዘይብሉ ተገልጋላይ ኣራፍድ ኣቢሉ ተዝመጽእ እኮ፣ እቲ ሰብ ፋሕ ኢሉ ምተመጠጠ እሞ ሪጋ ዝበሃል ድማ ኣይምሃለወን። ድሕሪ እቲ ሪጋ ድማ ዝገደደ። ወዲኦ ተበልኩ ዝገደደ። ካብ ኦፊስ ናብ ኦፊስ፣ ካብ ኦፊስ፣ ካብ ኦፊስ። ክናጠር ውዕል እየ ኢለኩም። እንታይ ዲኺ ዘኪርክኒ? ቅድሚ ናጽነት እዩ ሓንቲ ሰበይቲ ኣብ ኦፊስ ኣትየን ሕጂ ወዲኤ እየ እናበላ ከለዋ፣ እቲ ሓላፊ፣ ኣደ፣ ቁጽሪ 2 እተዋ እሞ ብድሕሪኡ ናብ ቁጽሪ 6፣ ካብኣ ኸኣ ናብ 12 እተዋ እሞ ተመሊስክን ናብ 8፣ ካብኣ ኸኣ ናብ 11 ምስ በለን ገዲፈንኦ ይብገሳ እሞ፣ ዋ፣ ኣደ፣ ናበይ ደኣልክን ዘይወዳእኹ ምስ በለን ዝመለሳሉሲ ትዝ ካበለኒ። እይ፣ እንታይ ደኣ ኢለንኦ? ዋ፣ ዝወደይ፣ ናብ ቁጽሪ 4 እየ ይብሎ። ዋ፣ ቁጽሪ 4 ደኣ መን ኢልክ? ኣነ ዶ ከምኡ ኢለ? ምስ በለን፣ ዋ፣ ኣንታ ወደይ፣ ጉዳይኩም ይትረፈኒ። ገዛይ ጎዳይፍ ስለ ዝኾነስ ቁጽሪ 4 ስስቕ ኢለ ንጎዳይፈ እየ ኢሎም በሃል። ኣነ ሓንጣል ኣነ ዶ? ኣንታ እዛ ሰበይቲ ከተጸልለኒ እያ መስለኒ። ዘይተዓደነ ገንዘብ ገዲፈላ መጽየስ ሕጂ ኸኣ እንታይ ደልያትን ዘላ? ሽባ። ሄሎ መሳፍንቲ፣ ጸልማት ለይቲ፣ እባ ግርማ ለይቲ፣ ሰይጣን በዓቲ። ኣታ ፈረስ ሰይጣን። ሕጂ ሓቂ ተዛሪብካ። ኣነ ፈረስ፣ ንስኻ ሰይጣን። ሕጂ እንታይ ክእዘዝ? ሕጂ ዓጀውጀው ግደፍ። ንዓኻ ዝጠቅም ኣገዳሲ ጉዳይ ስለ ዘሎ፣ ቀልጢፍካ ኣብታ መራኸቢ ቦታና ምጻእ። እይ፣ ናይ ደሓን? ኣታ ብዛዕባ ጽቡቕካ እዩ እምበር፣ ብዛዕባ ሕማቕካ እንተ ዝኸውን ደኣ እሞ፣ ምጻእ ዘይኮንኩ ዝብለካ፣ ባዕለይ መጺኤ ዘርድኣካ ነይረ። ኦ፣ በል ከይተጠዓስካ ከለኻ መጻኹ፣ መጻኹ፣ መጻኹ። ኣረ፣ ኣብኡ ኣለኹ። ያ ዓሙ፣ ንመስፍን ኣይትእመኖ። ጉድጓድ ኣዳልዩ ጽዋዕካ ከይህሉ፣ ምናልባት ጋሪ ተማላእ፣ ቴቴ። ዋእ! ኣነ ከለኹስ ንዓምና መን እዩ ክትንክፎ? ቱታ! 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 ትተሓነታ! ሰባርባር ኮታ! ንደርሆ ምዕታ ትብትብታ! ይትረፍሎ ነዚ ዓይኒ ጣይታ። መን ኢኻ ኣታ? ወይለ፣ ለኪመኩም ዶ ጎይታ? ይቕሬታ፣ ይቕሬታ። ዓሚ። ንመስፍን ዲኻ ዝኹሉ? እሂ፣ ንመስፍን እዋ፣ ብዘይክኡ መን ደሎ እዩ ጉሒላ? ዋይ፣ ወይሉ መሳፍንቲ፣ ኢድካ ብኣፍ ኣእቲኻሉ እኳ ዘይናኸስታለ። ኦይ፣ እሞ መዓስ እሞ ክነኽሰካ ጸልእ ኮይኑ? እሂ፣ እንታይ ኮይኑ ደኣ እሞ? ንተመን ልቡ ርእዩ እግሪ ኸልኦ፣ ንመስፍን ድማ ልቡ ርእዩ ኣስናኑ ወድኦ። ኢድካ ብኣፉ እንተእቲኻሉ እኮ፣ ከልካሊ ዘይብሉ ቅድሚ ስናኑ መልሓሱ ኢኻ ትትንክፍ። ከይደ ደኣ፣ ከይደ፣ ከይደ። ሚካል፣ ኣብ ቦታኻ፣ ቦታኻ። ሰራሓ ያ ጀማዓት ልኬር፣ ዓምና ናይታ ሰበይቲ ዓንቶ ዝበላ ሓቁ እዩ። መሰለን እቲ ቤት ጽሕፈት ፓላሶ እንድሕር ኮይኑ ዓበይቲ ኣረግቶት እንታይ ክገብሩ ይኽእሉ? ሰብኣይ ደሊኽን ጭሕምን ጸሊእክን ድዩ ዝበሃል? እሞ እታ ወረቐት በቲ መስርሕ ክትሓልፍ እንተለዋ እኮ ናይ ግድን እዩ ከምኡ ክግበር ዘለዎ። እንተዘይኮይኑ ኣሳለጥቲ ኣለዉ፣ ገንዘብ ከፊልካ ክግበር ይከኣል እዩ። ጽቡቕ እንዲኺ ዘለኺ ሚኩ፣ ግን ኣብ ገለ ገለ ኣብያተ ጽሕፈት እቲ መዳድባ ናይቲ ቁጽሪ ፋሕ ስለ ዝበለ ዳግመ ግምት ምግባር ዘድልዮ ኣሎ። ሓቅኺ ኣለኺ ለለ፣ ኣብ ገሊኡ ኣብያተ ጽሕፈታት እኳ እቲ ቁጽሪ ተር ኣቢሎም ስለ ዘይጽሕፍዎ፣ ሓፍተይ ቁጽሪ ክንድዚ ኣበይ እያ፣ ሓወይ ናበይ እየ ክኸይድ ክትብል ሙሉእ መዓልቲ ትውዕል። ናይ ባንኪ ከኣ እሞ ካልኣይ የብሉን። ኩሉ ፔፐር ወርክ ስለ ዝኾነ ብጣዕሚ እዩ ጸጋሚ። ሕጂ ግን ደሓን ኣጆና፣ ኩሉ ናይ ኣብያተ ጽሕፈት ኣሰራርሓና ዲጂታል ክንቅይሮ ቀሪብና ኣለና። ከመይ ደኣ፣ ድሕሪኡ ናብ ኣብያተ ጽሕፈታት ምኻድ ገዲፍና፣ ኣብ ገዛና ኮይንና ብሞባይልና ጉዳያትና ክነሳልጥ ኢና። እሞ ከምዛ ትበሃል ዘላ ክሳብ ትኸውንሲ፣ ምሕታት ተጸሊእክኖ፣ ከምቲ ዓምና ዝበለና ናይታ ሰበይቲ፣ እቶብስካ ተሰቒልካ ምኻድ ጥራይ። ወይ ናበይ? ንገዛና። ድሕሪኡ ኸ? ናይ ሳላጥ ትኸፍሉኒ እሞ፣ ኣነ ኸኣ የሳልጠልኩም። ዋይ። ሕራይ መስፍን ንእሽተይ። ሂንታ። እንታይ ንዓይ ትጠቅም ተረኺቡ ደኣ? ኮፍ ጥራይ በል ርግእ ኢልካ። ኣንታ እስኻ ኢኻ ብዛዕባይ ዘይትሓስብ እምበሪ፣ ኣነ ደኣ ካብ ብዛዕባይ ብዛዕባኻ ዝሓስቦ እኮ በዝሕ። ሓቅኻ፣ ብዛዕባይ ደኣ ኩሉ ግዜ ትሓስብ። ተንኪዩ፣ ተንኪዩ። እምበኣር ብዛዕባኻ ብዘይ ዕረፍቲ ከም ዝሓስብ ትፈልጥ ኢኻ። ዋ፣ እፈልጥ እወ። ከም ትሓስብ ጥራይ ዘይኮነሲ፣ እንታይ ከም ትሓስብ ከማን እፈልጥ። ዎው፣ ሕጂ እውን ደጊመ ተንኪዩ ክብለካ ኣፍቅደለይ። ዋ፣ እስኪ በል ሕራይ ግን፣ ካብቲ ኣነ ዝሓስቦ ገለገለ እስኪ ወስ ኣብለለይ እስኪ። መስፍን፣ ንስኻ ደኣ ብዛዕባይ እኮ ሓንቲ ነገር ጥራይ ኢኻ ትሓስብ። ሓንቲ ነገር ጥራይ? እወ፣ ሓንቲ ነገር ጥራይ። ሓንጣል ዓርከይ፣ ኣነ ተዓወት ክብለካ እንድየ ሓሲበ ነይረ። ሕጂ ግን ኣይግድን። እስኪ ሕራይ ንሳኸ እንታይ እያ? ንሳ ደኣ እተን ዘልመድኩኻ ሓሙሽተ ከመይ ጌርካ ወይ እንታይ ብልሓት ተጠቒምካ ትወስደን ምሕሳብ ጥራይ። እዋ። እወ፣ ንሳ እያ። ውድሃ ዘለኻ፣ በል የቐንየለይ፣ የቐንየለይ። ኣንታ መስፍን፣ ኮፍ እስከ በል በጃኻ ኢለካ። ዋይ፣ መቸም ኩራኻ ኣብዛ ኣፍንጫኻ። ክላ። ስማዕ እስኪ፣ ኣነ ሳላኻ ደይኮንኩ ነዘን ጎረባብተይ ትካላት ሸቖጥቆጥ ዘብለን ዘለኹ። እሞ እንታይ ዳ ከምኡ ዘይትብል? ዋ። ስማዕ እንዶ፣ ንስኻ ብሳለይ 50,000 እንዳረኸብካስ ብዛዕባ እዘን ኣነ ዝወስደን 5,000 ክትሓስብ? እታ በጃኻ ኢለካ ዳእላ ፍለጥ። ዋ፣ ስማዕ እስኪ፣ ኣነ እኮ ብዘይ ብኣኻ መንገብገብ ዘይብላ ዑፍ እኮ እየ ከምዚኣ። ሕጂ እንታይ ኢኻ ትብለኒ ዘለኻ? ዘይዝሩብ ተዛሪብካ እንዲኻ፣ ሃለውለው ኣቢልካና በጃኻ ኢለካ። እዘን ተጻረርትኻ ዘለዋ ቤት ቁርሲ። እወ። ልምን እኳ ትበላኒ፣ ጠጥዑሙ ንሓንጣል ዓርከይ ኢለ ዕጭ ኢለ እየ ትብል። ሓቅኻ። ጸጸር ተዋሒጥና ከም ዝዓበና ስለ ዘይፈለጣ እኮ እየን። ስማዕ፣ ናይቲ ሓደ ሓደ ግዜ ንጎራፈጦ ሓቂ እናመሰለን እኮ እየን እዚኣተን። ሃማማት፣ ባሃማት፣ ላህማማት፣ ኳዕማማት። ቀጽል እስኪ፣ ቀጽል እስኪ፣ ቀጽል። እወ፣ ሓንቲ ፕራይቬት ካምፓኒ፣ እወ። ማለት ሓላፍነቱ ዝተወሰነ ናይ ውልቂ ትካል፣ እወ። ሓንቲ ናይ ስፖርት ጋንታ ሒዛ ከም ዘላ ፈሊጠ ኣለኹ። እወ። እዛ ናይ ስፖርት ጋንታ ሰለስተ ግዜ ኣብ ሰሙን ልምምድ ስለ ትገብር፣ እወ። ድሕሪ ልምምድ ከኣ ትቖርሰሉ ቦታ ትካል የድልያ ስለ ዘሎ፣ ሕራይ። እዛ ቢዝነስ እዚኣ ንዓኻ ክህበካ ደልየ። ዋይ፣ ኣታ መሳፍንቲ፣ ኣንታ ሓላለይ፣ ኣንታ ብሩኽ፣ ኣንታ ሓጋዝየይ፣ ኣታ ንስኻ እኮ ስማዕ እስኪ፣ ሕጂ ንዓኻሲ እንታይ ክገብረልካ፣ ኣንታ የቐንየለይ፣ ኣንታ መሳፍንቲ ሓወይ፣ ስማዕ እንዶ፣ ንስኻሲ፣ ሕጂ እኮ እዚ ኣታዊታተይሲ በሽሓት ዘይኮነ ብሚልዮናት እኮ ይቁጸር። ኣንታ ንዓኻስ እንታይ ክገብረልካ፣ እንታይ ክገብረልካ፣ እንታይ ክገብረልካ? ኣነስ ከመይ ገይረ ኢኸ ምሳኻ ማዕሬኻ ኮፍ ክብል፣ ኣብ ትሕቴኻ እምበር ኮፍ ክብል። ኣታ መሳፍንቲ፣ ሕጂ የቐንየለይ። እሞ ንሕና ኸ ብወገንና እንታይ ኢና ክንገብር ዘለና? እወ፣ ሕጂ ኣነ እዛ ጉዳይ ኣብ ዘይእቶ ኣትየ፣ እወ። ሰባት እናረኸብኩ፣ ዝወሃብ እናሃብኩ፣ እወ። ክውዳእ እየ። ሕራይ። ንስኻ ኸኣ ካብቲ ትረኽቦ ጽሩይ ኣታዊታት ፐርሰንታይል ክትሓስበለይ ኢኻ። ዋእ! እታ መሳፍንቲ እንታይ ኾንካ እስኻ? እስኪ ፈለማ ዘረባኻ ኣርሞ። ኣታ እስኻ እኮ በይንኻ ክትበልዕ ትደሊ ስሱዕ እኮ ኢኻ። ካብ ክንደይ መንጢለ እንዳሃብኩኻ? እሞ እታ መሳፍንቲ ዘይሓዝካኒ እንታይ ማለተይ ምዃኑ ዘይፈለጥካ ስለምንታይ ትመቕለኒ ትብለኒ ኣለኻ? ሕጂ ኣነ ዘይኮንኩ መቓሊኻ ንስኻ ኢኻ ንዓይ ትመቕለኒ። ኣሃ፣ ከምኡ ማለትካ ዲኻ? እወ። ደሓን ንሱ እንታይ መስለካ? እቲ ውዕል ምስቲ በዓል ትካል እምበሪ ምስቲ ደላላይ ስለ ዘይግበር፣ እወ። ጸገም ዝበሃል ነገር የብሉን። ደሓር ከኣ እኮ ኣነ ማለት ንስኻ፣ ንስኻ ማለት ከኣ ኣነ እየ። ከመይ ደኣ? ስለዚ እስኻ ጥራይ ተዳሎ። ኣነ ኣብታ ካምፓኒ ከይደ ወዲኤ ክጽዋዕካ እየ። ጽቡቕ። እንታ ከመይ ዝመሰሉ ኣብ ካምፓኒ እያ እዚኣ? በየን ዘላ እያ ከ እንታ ከመይ ዝመሰሉ ንፉዓት እዚኣቶም እምበር። ስምዑኒ እንዶ፣ ኣብ መንግስታውያን ትካላትን ኣብ ናይ ውልቂ ትካላትን ዘሎ ሰርቪስ ብጣዕሚ እዩ ዝፈላለ። ስለምንታይ እዩ? ዋላ ገንዘብ ክትከፍል እንድሕር ኬድካ እኮ ኢኻ ኣብቲ ናይ ውልቂ ኡፍ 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 እንዳበሉ ክቕበሉኻ ከለዉ፣ ኣብ ገለ ገለ መንግስታውያን ትካላት ግን ሰዓት ኣኺሉ እዩ፣ ካሸር የላ፣ ካሸር ተመጺኣኸ ኣሽርፍ ከምጽእ ከምኡ እዮም ዝብሉኻ። ስለምንታይ እዩ? ኤእ፣ እዛ ኣሕፊሽካ ምንቃፍ ንግደፋ። ናይ ውልቂ ትካላት ደኣ እሞ ኣብ ጅብኦም ድዩ ድኣቱ? ናይ መንግስቲ ካሸራት ግን ምሉእ መዓልቲ ናይ ሰብ ገንዘብ እንድዮም ክቖጽሩ ዝውዕሉ። እሞ ድማ እንተጠፊኡ ካብ ደሞዞም እዩ ዝቑረጽ። ሰባት እኮ እንተጉዲሎምልና ኢና ጎዲልና ንብል እምበር፣ ተጋግዮም እንተሂቦምናኸ ክንደይ ኢና ተጋጊኹም ኣለኹም ኢልና ንመልስ? ያ ጀማዓት ልኬር፣ ገለ ገለ ሰራሕተኛታት ከኣ ኣለዉ። ሰዓት 8 ክመጹ ዝግብኦም ሰዓት 9 መጹ። ተገልገልቲ እናጸበይዎም ከለዉ ቴሌፎን ናይ መንግስቲ ገይሮም የዕልሉ፣ ይሕክዩ። ሓደ ክልተ ሰባት ምስ ሰምዑ ድማ ናይ ሻሂ ሰዓት ኣኺሉ ትበሃል። ስጋብ 11 ትጽበ። ሓደ ክልተ ሰባት ኣዘራሪቦም ከኣ ፍዳስ ይኣክል። ስራሕ ምውድኡ ክንዲ ዝርኢሲ ሰዓት ምእካሉ ጥራይ ይርእዩ። እዚታት ክህሉ ባህርያዊ እንድዩ፣ ግና ዘይተረድኦም ኮይኑ እምበር፣ እቲ ሎሚ ስልጣኑ ተጠቂሙ ንተገልገልቲ ዝብድል፣ ንሱ ወይ ቤተሰቡ ኣብ ካልእ ትካላት ብኻልእ ሓላፊ ከምኡ ንኸይኮኑ ኢሉ ብቕንዕናን ብዘይተጉለባነት ክሰርሕ ዘይምሕሳቡ እዩ። ደሃብ፣ ንስኺ ሓንሳብ ንዒ፣ ንዒ። ኣቤት ዓምና፣ ደሓን ዲኻ ደኣ? ሕጂ ሓንቲ ቢዝነስ ተረኺባ ኣላ። ኣሰይ! ሓንቲ ተጻወቲ ኩዕሶ ጋንታ ዘለዋ ካምፓኒ ኣየ! ኣብዚ ትካልና ነቶም ተጻወትቲ ክትምግቦም እያ ቁርሲ። እዋይ ጥዑም ብሽራት ፈጢሩልና። ሕጂ ማናጀራትን ሱፐርቫይዘራትን ናይታ ካምፓኒ ናብዚ ትካልና መጺኦም ንኹሉ ዓይኒ ምድሪ ኹን ክሽንኡ ሸሓኑ ገለመሊኦም መጺኦም ክፍትሽዎ እዮም። ስለዚ ጽሬት ክትሕይሊ ኣለኪ። ዋይ፣ ኣንታ ዓምና ብዛዕባ ጽሬተይ ደኣ ትጠራጠር ዲኻ? ኣንቲ ትውስኽሉ። ዋይ፣ ሕራይ ክውስኸሉ እንተኾይነ ኸኣ ሊሊ፣ ኦሞ፣ ሳምና፣ በረኪና፣ ሻምፖ፣ ዋላ ሎሽኑ ገሊኡ ወስኽ። ኣንቲ ዋላ ዑድ ይኹን ዋላ ከርበ ወስኽሉ። ዋይ፣ ከርበ ደኣ እንታይ ክኸውን ኣንታ? ከርበ ደኣ ፈውሲ ዓይነት። ሕራይ፣ እሞ ኣታዊታት እስከ ተኻዕበት ኢኻ ማለት እዩ። እሞ? እዋ፣ ኣታዊታት እንተ ደኣ ተረኺቡ ወጻኢታት ከኣ ከድልየካ እዩ። በጃኹም ኢለኩም ፎልት ፋይንደርስ ኣይንኹን። ኣብ ኣጻብዕቲ ዝቑጸራ ትካላት ከም ዘጋጢም ኢልኩም ናይተን መብዛሕትአን ብተወፋይነት ዝሰርሓ ትካላት ሽም ኣይተበላሽዉ። ኣብዚ ቀረባ መዓልታት ብዜና መንግስታውያን ትካላት ሰዓት 6 ንግሆ ኣትዮም የገልግሉ ከም ዘለዉ ይተፈነወ እንድዩ። ኣብ ኩለን እኳ ተዘይበልና ኣብ መብዛሕትአን ምምሕዳራት ዘሎ ብሉጽ ኣገልግሎት ከመይ ኢሉ ክወለና? ሓቅኺ ኣለኺ ሚኩ። ሰባት ንሕና ንገብሮ ኣይርድኣናን እዩ። እስከ ነብስና ንፈትሽ። ንሕና ካብዚ ትካል 100 ፐርሰንት ዲና ንዓማዊልና ብግቡእ ነገልግል? እዚኣስ ሓቅኺ። ደቂ ሰባት እቲ ንዓና ክግበረልና እንደልዮ ካልኦት ድማ ካባና ክረኽብዎ ከም ዝብህጉ ኣይርድኣናን። كلامك صح يا ለማልም። صراحة يا جماعة الخير፣ ሓደ በጠጥ እናበለ ብእንታይ ገደሰኒ ዝሰርሕ ኦፊሰር ኣብዚ መጺኡ ዝኣዘዝክዎ ደንጒኒ ቁርሰይ ኣየምጹለይን ኢሉ ክሳብ እዝና ዝጸምም ከጣቕዕ እንከሎ፣ ወላሂ ይገርመኒ፣ ይድንጽወኒ። ደቂ ሰባት ብባህሪና ንዓይ ይጥዓመኒ በሃልቲ ሰልፍሽ ኢና። ሰባት ክብድሉና ከለዉ እኮ ከምዛ ንሕና በዲልና ዘይንፈልጥ እኮ ኢና ንቑጣዕ። ጽቡቕ ኣለኺ። ኣነ ኣብቲ ጉዳያተይ ከሳልጥ ዝኸዶ እቶም ኣብኡ ዝጸንሑኒ ሰራሕተኛታት ግቡእን ቅኑዕን ኣገልግሎት ክህቡኒ እንድሕር ዝደሊ ኮይነ እኮ ኣነ እውን ኣብዛ ስርሐይ ከምኣ እየ ክኸውን ዘለኒ። እወ፣ ኢድ ሸናሒት ከኣ ጸናሒት እያ። ናይ ምንታይ ወጻኢታት? ዋ፣ ኣይ ስራሕ እንዲኻ ትውስኸኒ ዘለኻ ግዲ። እሞ? ማያ ከኣ ትውስኸኒ። ኣቲ፣ መቸም እንድሕር ሓንጣል ይበልዕ ኣሎ ይሰርሕ ኣሎ ተሰሚዕኹም ቀዳመይቲ ንስኺ ከምዚኣ ኢልኪ ትጥምጥኒ። ዋ፣ መንቀኛ! ሕጂ ኩሉ ትካል እዚ ኣብ ፖስቶ ግበር፣ ሕራይ ዶ? መጀመርያ ግቡእካ ትገብር፣ ደሓር መሰልካ ትሓትት። ሕራይ። ዓምና፣ መዓስ እዮም ከ ክመጹ? ኣንቲ ብዚ ሕጂ ከማን በጺሖም ይኾኑ፣ መጺኦም እንድዮም ግዲ። መስፍን እኮ ኩሉ ኣብ ፖስቶ ገይርዎ እዩ። እሞ ገዛ ምኻድ ምፍዳስ ክገድፎ ስርሐይ ክቕጽል። ስርሐይ ክቕጽል? እንታይ ደኣ ክትገብሪ? ደሞዝ እናሓተትክሲ ገዛ ክኸይድ፣ ግደ ኪዲ ስራሕ ክትገብሪ። ኡፍ፣ ተመስገን። እዚ ሃርጋፍ መስፍን ኣብ ስራሕ ብርኪ ክኣቱ እየ ካብ ዝብለኒ እዚ፣ ኣነ ካብ ናቱ ዝበልሕ ኣፍ እንዲ ዘለኒ ባዕለይ ዘይውድኦ። ሰላም እዛ ጓለይ። መርሓባ ኣቦ፣ እንታይ ክሰምዓኩም? ማናጀር ህሉ ዶ ኸውን? እወ፣ ኣሎ። እሞ ሓንቲ ህጹጽቲ ጉዳይ ነይራትንስ ክረኽቦ ደልየ። ቆጸራ ኣለኩም ድዩ? ዋ፣ ዘይሎማዓንቲ ናብዚ መጽየ ዘይፈልጥ። እሞ ብዘይ ቆጸራ ሰብ ኣይተእትውለይ ስለ ዝብለኒ ኣይከውን'ዩ። ዋይ፣ ኣንታ ዘይንሰምዖ እባ የብልናን። ኣቐዲመ ቆጸራ ዝሕዝ ደኣ ስምዒ እስከ፣ እንታይ ከም ዘጋጥመኒ ዝፈልጥ ጠንቋላይ ድየ? እሞ ሕጂ መጺኹም ስለ ዘለኹም፣ ሕጂ ክነግሮም እሞ ቆጸራ ክህበኩም። ኖ፣ ኖ፣ ጽንሑ እባ። ዋ፣ ኣንታ ሓቁ እባ እዩ መስፍነ፣ ደቂ ኣስመራ ተራኺቦም ከለዉ ንራኸብ ይብሉ ክብል። ሕጂ መጽየ ስለ ዘለኹ ካልእ መዓልቲ ክመጽእ ስለ ዘይክእል ሕጂ ዘይተእትውኒ። እሞ ኣሰራርሓና ከምኡ እዩ። ኣሰራርሓና ከምኡ እዩ። ዓሻ ዝተኸሎስ ለባም ነይነቕሎ። ቅድሚ ሕጂሲ ከምኡ ነይሩ ኸውን፣ ተገልገልቲ ብዙሓት ነይሮምኹም ይኾኑ። ሕጂ ግናሲ ኣይ ብጽምዋ እንዲኹም ተበሊዕኹም ዘለኹም፣ ሓላው ስጡሕ እንዲኺ ትመስሊ ዘለኺ ንስኺ። ኣቦ፣ ኣብ ዘይምልከተኩም ኣይትእተዉ። ኣሰራርሓና ከምኡ እዩ እብለኩም ኣለኹ። እዚኣ ደኣ እሞ ኣይ መፍቶ መስፍን እንድያ ክትገብረኒ። እንታይ ኢልኩም? እዛ ጉዳየይ ህጽጽቲ ስለ ዝኾነት ኣነ ካልእ መዓልቲ ክምለስ ኣይክእልን እየ እብለኪ ኣለኹ። ኣቦ፣ ክሰርሕ ዶ ትገድፉኒ? ኣነስ እንታይ ደብለኩም ኣለኹ እየ? ኣይስርሑ እንድየ ዝብለኩም ዘለኹ። እዚ ንምንታይ ዲኹም ጠቂዕኹሞ ዘለኹም? ንሎሚ ክትገብሮ ዝግብኣካ ንጽባሕ ኣይተስግሮ ይብል ኣሎ። ንፎርማ ዲኹም ጠቂዕኹሞ? ኣቱም ሰብኣይ፣ ትወጹለይ ዶ? ክወጸልኪ? እወ፣ ውጹ። ሓን ወጸልኪ። ኣቱም ሰብኣይ ናበይ ኢኹም? ኢልካ፣ እንታይ ደሊኻ? ንዓኻ መን ውጹ ኢልካ? ባዕሎም እዮም። ቆጸራ ሓዙ እንዳበልኩም ፈንጺጎም ኣትዮም። ኪዲ እሞ ንስኺ። ንስኻ ድማ በታ ዝኣተኻዮ ውጻእ። እዋ፣ ንስኻ ድማ ውጻእ። እዋ፣ ጥዑይ ድዩ ሰብኣይ? ካብ ኦፊሰይ ናበይ ክወጽእ? ስማዕ፣ ንስኻ እኳ ብዘይ ብኣይ ሬሳ እኮ ኢኻ። ኣነ እንድሕር ወጽየሲ ንስኻ ኣብዚ እንታይ መጠጣሉ ኮፍ ትብል? ኣታ ሰብኣይ፣ ዝቖጸርኩዎም ሰባት ስለ ዘለዉ ንዖም እየ ዝጽበ ዘለኹ። ግርም፣ እሞ ሕጂ ዕድል ገይረ በይንኻ ረኺበካ ኣለኹ። ኣብ እንዳ ምቃማይ ከም ዘለኻስ እግርኻ ሓሊኽካ፣ ስለ ኢልካ ክትጸርሓኒ ዘይትጥቀመሉ እቲ ግዜ። እዚ ግዜ እዚ እኮ ወርቂ እኮ እዩ። ንዘይመጹ ክትጽበስ ንዝመጻና ክትሰጎና። ዋ፣ ጥዑይ ሰብኣይ ውጻእ! ኣይወጽእን ከኣ እብለካ ኣለኹ ኣነ። ወይለ፣ ፖሊስ ጸዊዐ እንተዘይቀፊዱካ ክትርእየኒ ኢኻ። ኣንታ እዚ ደኣ ዋላ ተሰማዓንስ እንታይ ኢሉ ሕራይ ክብለኒ? ግደፋ፣ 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 ኣይትደውል። ግደፋ፣ ተሌፎንካ ኣይትወድእ። ኦፋ! ከመይ ውዒልኪ እዛ ጓለይ? ከመይ ውዒልኩም? ኮፍ በሉ፣ እንታይ ክእዘዝ? ንማናጀር ደልየ ነይረ። ቆጸራ ኣለኩም ድዩ? ወ፣ ብዘይ ቆጸራ ደኣ ከመይ ኢለ ክመጽእ? እ? ናይ ትካልኩም ኣሰራርሓ እኮ ፈልጦ እየ። ደሓር ከኣ ገጊኽኒ ዲኺ? መስፍን እኮ እየ። ባዕልኺ ቆጸራ ሒዝክለይ ነይርኪ። ኣሃ፣ እወ፣ እወ፣ ዘኪረኩም። ምስ ሓደ ብዘይ ቆጸራ መጺኡ ኣእትውኒ ዝበለኒ ዕቡድ ሰብኣይ እንድየ ክጓየ ጸኒሐ እሞ ዘንጊዐ። እንታይ ዝኾነ ደኣሉ ብዘይ ቆጸራ መጺኡ ዘዕገርግር ደኣ? እዚ ናይ ብሓቂ ዕቡድ ክኾን ኣለዎ። ገርመካ እዩ። እሞ ካብኡ ድያ ትመጽእ ዘለኻ ሕጂ? እወ፣ ሕጂ እኒሀ ካብታ ካምፓኒ እኮ እየ ዝመጽእ ዘለኹ፣ ግን ኣይሰለጠንን። ኣበይ እሞ እታ ካምፓኒ? እታ ካምፓኒ ኣበይ መሲልኪ? እቲ ንሎሚ ዝቖጸርካዮ መስፍን ዝበሃል መጺኡ ኣሎ። በሉ ኣቶ መስፍን፣ ተፈቒዱልኩም ኣሎ እሞ እተው። የቐንየለይ እዛ ጓለይ። ሰላማት ክቡር ማናጀር፣ ከመይ ውዒልካ? ጽቡቕ፣ ጽቡቕ። ንበር፣ ንበር፣ ኮፍ በል። ኦኬ። እንታይ ክሰማዓካ? እወ፣ ሓንቲ ናይ ስፖርት ጋንታ ሒዝኩም ኣለኹም ሰሚዐ። ሕጂ እዛ ጋንታ ኣብቲ ግዜ ልምምድ ቁርሲ ስለ ዘድልያ፣ ሓንቲ ብትሕዝቶኣ ኮነ በቀራርባኣ ጽፍፍቲ ቤት ቁርሲ ስለ ዘላ፣ እቲ ዕድል ናይ ስራሕሲ ንዓኣ ክወሃባ እየ ክሓትት መጺአ። እወ፣ ሓቅኻ፣ ሓንቲ ጋንታ ናይ ስፖርት ሒዝና ኣለና። መጀመርታ ብጨረታ ከነውጽእ ኢና። ድሒሩ ተወዳደርቲ ብደብዳቤ ምስ ኣፍለጡና ኮሚቴ ሪኣ ትውስኖ። ስለዚ ነዚ ኩሉ መስርሕ እዚ ሰጊረ በየናይ ኣገባብ እየ ክህባ? እንታይ ደኣ ኮንካ? ነዚ ክተቋጽዕ ብዙሕ ሽጣራታት እኮ እዩ ዘሎ። እቲ ጨረታ ንሽም ይወጽእ። እቲ ስራሕ ግን ብውሽጢ ውሽጢ ንዘዋጻካ ትህቦ። ከም ኣሰራርሓ ኣበይ ርኢኻ? ኣብ ትካልና? ኣታ እንታይ ደኣ ኮንካ ደኣ? ወዲ ሹቕ ትመስልሲ እዚ ኣይትፈልጥን? ኣይፈልጥን ዶ ኢለካ? እኮ። ሕጂ ተወሓሒጥና። ምኽንያቱስ እሱስ ኖርማል እዩ፣ ኖ? ከመይ ማለትካ እዩ? ዘይቅኑዕን ዘይሕጋውን ስራሕ ምስራሕ ድዩ ኖርማል? ኣየ ንስኻ። ኣሽንኳይ ዶ እዚ ቀሊል? ንኽንደይ ዘይኖርማላት ዲና ናብ ኖርማል ቀይርናዮ? ደሓር ድማ ብዘይግዛእ ሰብ ስለ ዘይግዛእ። እሞ? ማለትሲ እዚኣ ጥራይ ኣሳልጣ እምበር ንሞሳኻ ተባሂሉ ብርክት ዝበለ ገንዘብ ተዳልዩልካ ኣሎ። ብኽብረትካ ክትወጸለይ ዶ? ኣታ ተረድኣኒ እባ። ዋ፣ ኣበይ ዲኻ ትነብር ዘለኻ? ብደሞዝካ ጥራይ ክትነብር ትሓስብ ኣለኻ? ኣነ እኮ ንዓኻ ዝሓይሽ እየ ዝነግረካ ዘለኹ። ንዓይ ዝሓይሽ ልዕለይ ዝፈልጥ ሰብ ስለ ዘየሎ፣ ካልእ ኣገባብ ተጠቒመ ኣብ ልዕለኻ ጉድኣት ከየስዓብኩ ውጻለይ። ኣንዳ ንዓኻ ኣይትበል እምበር ኣንዳ ወጸልካ። እወ ትወጽእ። ሕጂ ግን ውጻእ ትብል ኣለኻ። ደሓር እቲ ሓሳብ ምስ ተረዳእካ ግን ምጻእ ክትብል ኢኻ። ኣታ ውጻእ! ውጻእ እየ ዝብለካ ዘለኹ። ከማኻን ወዲ ከማኻን እዮም እኮ ንሓለፍቲ ኣጋግዮም ኣብ ዘይሓሰብዎ ዘእትዎም ዘለዉ። ውጻእ! ውጻእ እብለካ ኣለኹ። ኣገባብ እባ ስነ ስርዓት፣ እዚ እኮ ዓዲ ሕጊ እዩ። ዘይሕጋዊ ስራሕ እንዳሰራሕኻሲ ዓዲ ሕጊ? ውጻእ ጥራሕ፣ ውጻእ! ውጻእ! ኣብ ዝለመድካዮ ኢኻ ግበሮ። ከመይ ሓዲርኪ ጽብቕቲ? እግዚኣብሔር ይመስገን። እንታይ ክእዘዝ? ሰናይ ፍቓድኪ ተኾይኑስ ንኽቡር ማናጀር ዶ ክረኽቦ? ቆጸራ ነይርኪ ድዩ ኮይኑ? ቆጸራስ የብለይን፣ ግን ጉዳይ ኣዝያ ህጽጽትን ሓበሬታ ወሃብን ጥራይ ስለ ዝኾነሲ ብኽብረትኪ ንኽቡር ማናጀር ዶ ክትሕብርለይ? ብዘይ ቆጸራ ሰብ ኣይትእትውለይ ስለ ዝብለኒ እኮ እየ። እመንኒ ጉዳይ ኣይትደንጉን እያ። እስከ ጽንሒ በሊ። ሃሎ ሓንጣል። ኢንታ ብዛዕባ እቲ ዝበልካንስ እንታይ ጌርካ? ኣተሃራሪፍካንስ ኣስቂጥካ ወይ ከተስምዓኒ ነበረካን? ኣታ እዚ እኮ ብዛዕባ ቢዝነስ እዩ። ኣባላዓ እንጌራ ኣይኮነን። ላስቕ በል። ሕጂ ኢኻ እምበር ሽዑሲ እታ ጉዳይ ኣስልጥ ኣስልጥ ተብላ ኢኻ ትመስል ነይርካ። እተው በሊ። ሕራይ፣ thank you። ሰላም። ሰላም፣ ከመይ ኣለኺ? እግዚኣብሔር ደሓን ኣለኺ? ደሓን እየ። በለ ከቢድ ስራሕ ስለ ዘለኒ ዝቖጸርኩም ሰባት እውን ሕጂ ክመጹኒ ስለ ዝኾኑ just 10 minutes እየ ሂበኪ ዘለኹ። ስለዚ እንታይ ሓበሬታኺ? የቐንየለይ። እወ እሞ እዚ ናይ ሚልዮናት ሕቶ ስለ ዝኾነ ቀስ ኢልካ ረጊእኻ ምስ ሰባት ተረዳዲእኻ ዝግበር ጉዳይ እዩ። ኩሉ ስርሐይ ኣወንዚፈ እኮ እየ እታ ጉዳይ ሒዘያ ዘለኹ። ግርም ጽቡቕ። ኣታ ንስኻ ዝሓዝካያ እኮ ከም ዝብኢ ንኣድጊ እኮ ኢኻ። ጸርፊ ድዩ ናእዳ እኮ ኣይተረድኣንን እንድዩ። ግን ኣብ ዝሓጸረ እዋን ብስራት ክትሰምዕ ኢኻ። በቃ ሕራይ ሕራይ፣ ቻው። ኦኬ፣ ቻው ቻው። ዝብኢ። ወይ መባረክ። ዎ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። እንታይ እዚ? እዚ ዶ? እዚ ደኣ ምስታ ንዓኻን ነቲ መደናገሪ መስፍን ዓርክኻን ዝሰወገትኩም ናይ ብሕቲ ካምፓኒ ኣብ መንጎኣን ኣብ መንጎ እንዳ ዝማምን ዝተኣትወ ውዕል ስራሕ እዩ። ፍጹም ኣይኣምንን እየ። ከመይ ገይሩ ሰሊጥኪ? እቲ ገንጫርን ተሪርን ሓላፊ እዚ? ዋ፣ ከመይ ጌርኪ ኣሚንክዮ? ብፍቕሪ። ብፍቕሪ? ብፍቕሪ ክብለካ ከለኹ ካልእ ኣይትሕሰብ ደሓን ኣጆኻ። ኣነ ብዝተፈላለየ ስራሕ ናብ ዝተፈላለየ ትካላት ኣትየ እሞ ከምዚ ትካልካ ገይሩ ዝጸርን ኣገባብ ኣሰራርሑ ዝጸፍፍን ርእየ ኣይፈልጥን እየ። እዚ ድማ ናትካ ብልሕን መንፍዓትን እዩ ዘመስክር። ኦ፣ ታንኪዩ፣ ታንኪዩ። የቐንየለይ፣ ክብረት ይሃበለይ። ናይ ብልቢ እየ ዝብለካ ዘለኹ እመነኒ። ካብ ኣቀባብላን ኣከዳድናን ዋርድያ፣ ጽባቐ ቀጽሪ፣ ጽሬት ኮረድዮ፣ ጽፉፍ ኣገባብ ኣሰራርሓ፣ ኣቀባብላ ጸሓፊትካ፣ ኣቀማምጣ ንብረት፣ ኮታ ኩሉ ነገር ኣብዚ ገዛ ዘሎ መሳጢ እዩ። እዚ ድማ ነዛ ትካል ሞዴል ጽባቐ ናይ ኩለን ትካላት እያ ከብላ ክእል። ኦ፣ ብጣዕሚ የቐንየለይ ደጊመ። ብመጀመርታ ኣብዚ ግዜ እዚ ሰባት ነቲ 99% ጽቡቕ ነገር ዘይኮነ፣ ነታ 1% ዘይትኸውን ኣበር እዮም ኣጋኒኖም ዝነቕፉ። ንስኺ ግን ነዚ ብኽንደይ ጻዕሪ ኣብዚ ደረጃ እዚ ዘብጻሕክዎ ትካል ብደቂቕ ተኸታቲልኪ ምፍላጥክን ምምስካርክን ከየድነቕኩኺ ክሓልፍ ኣይደልን እየ። ሓቅኻ ኣለኻ። ብዙሓት ሰባት ሕማቕ ነገር ምስ ዝርእዩ ክነቕፉን ክሓምዩን እዮም ዝጓየዩ። ጽቡቕ ነገር ምስ ዝርእዩ ግን ኣብ ክንዲ ዝምጉሱ የስቅጡ። እዚ ድማ ብፍጹም እዩ ዘይማዕብለና። ልክዕ ኣለኺ። ጽቡቕ ኣስተብሂልክሉ ኣለኺ እዚ ጉዳይ እዚ። ኣንቲ ሚካል ጓለይ፣ እቲ ን10 ደቂቕ ዝተዋህበኪ ግዜኸ? ሓወቦይ፣ ንሰባት ብዛዕባ ናቶም ጽቡቕ ትነግሮም እንተለኻ፣ ይትረፍ ዶ 10 ደቂቕ፣ 10 ሰዓት ከማን ካብ መንበሮም ከይተስኡ ኮፍ ኢሎም ክሰምዑኻ ይኽእሉ እዮም። ንስኻ ግን ብቐርንኻ ኣቲኻዮ። ቀርንኻ ጓዕሚሙ ድማ ውጻእ ኢሉ ኣባሪሩካ። ሕራይ እሞ ብድሕሪኡ ኸ ንስኺ እንታይ ገበርኪ? ጸሓፊቱ ሰብ ቆጸራ መጺኦምኻ እኮ እንተበለቶ፣ መዓልቲ ቀይርሎም እናበለ እዩ ፋንይዎም። እቶም ዝቖጸርካዮም መጺኦም ኣለዉ። ደሓን መዓልቲ ቀይርሎም፣ ኣይወዳእኹን። ሕራይ በል። ፋዱስ ኣኺሉ ጸሓፊቱ ገዲፋትና ምስ ከደት ድማ፣ ድሕሪ እዚ ኣብ ሬስቶራንት ብሓንሳብ እናተመሳሕና ዕላል ክንቅጽል ፍቓደኛ ተኾይና ሓቲትኒ። ከምኡ ድማ ጌርና። ዎው! ኣንቲ ሚካል ጓለይ ንኻልእ ደኣ ደልዩኪ ከይከውን? ከምኡ እሞ ፍጹም ኣይሓሰቦን። ሓወቦይ፣ ካብ ናዳ ዝኸፍእ ሓሽሽ እኮ የለን። ዘረባኻ ብፍቕሪ ጀምሮ እሞ ሰባት ሙሉእ መዓልቲ ክሰምዑኻ ክውዕሉ እዮም ትብል ናይ ዴል ካርኔጊ ጥቕሲ ተጠቂመ እየ ማሪኸዮ። እሞ ድሕሪኡ ኸ? ብድሕሪኡ ተመሲሕና ናብቲ ትካል ተመሊስና ኢና ዕላልና ቀጺልና። ነቲ ጨረታ ክዕወተሉ ዝኽእል ብዙሕ ሜላታት ሂብኒ። በቲ ዝሃበኒ ሓበሬታ ተጠቂመ ድማ ድሮ እንዳ ዝማም ነቲ ጨረታ ተዓዊታትሉስ ተፈራሪመ መምርሒ ስራሕ ሒዘ መጺአ። እዋይ፣ ኣንቲ ብርኽቲ፣ ኣንቲ ብርኽቲ፣ ኣንቲ ብርኽቲ ሚካል ጓል ሓወይ፣ ኣንቲ ብርኽቲ፣ ኣንቲ ሚካል ጓል፣ ንዓኺ ኣብዛ ትካል ዘእተኹላ መዓልቲ እዚ ከመይ ዝተባረኸት መዓልቲ እያ። ኦ ሓወቦይ፣ በል ኣነስ ሕጂ ክኸይድ ከዕርፍ ማራ እየ ደኺመ ዘለኹ። ሕጂ ድማ በቲ ኣነ ነቲ ማናጀር ዝተጠቀምኩሉ ውዳሰ ጌርካ ንዓይ ኣብዚ ክተውዕለኒ? ኣንቲ ሚካል ጓለይ፣ ንዓኺ ደኣ ካልእ ከማን ይግብኣኪ። ሕጂ ንሕና እንታይ ኢና ክንገብር ዘለና? ን35 ስፖርታውያን ኣብ ሰሙን ሰለስተ መዓልቲ ቁርሲ ክነዳልወሎም ኢና። በዚ ድማ 65,000 ኣብ ወርሒ ኣታዊታት ንረክብ። እዋይ፣ እዋይ። በል ሕጂ ኣነ ከይደ። ቻው። ተመስገን። ብዘይ ደላላይስ ኩሉ ነገር ወዲእኽያ። እዋይ፣ እዋይ መሳፍንቲ፣ እዋይ መስፍን ሽጣራኻ እምበር ኣብ ማይ ኣትዩ። ደሓን ኩን መስፍን፣ ቻው መስፍን፣ መስፍን። እንታይ ደኣ ኣጋጣሚ ድዩ ዋላ ርኢኻኒ ኢኻ ክተልዕለኒ ጸኒሕካ? እዋ፣ ልበይ እምበር ዓይነይስ ኣይረኣየካን። መቸም ኩሉ ሻዕ ኣብ ልብኻ ምስ ኣስፈርካኒ ኢኻ። እንታይ ኣብ ልበይ ጥራሕ፣ ኣብ ደመይ እንተላይ። ሃየ በል እስከ፣ ብዛዕባ እታ ዝበልካኒ ሰሊጥካ ዲኻ መጺኻ? ዋ፣ ኣንታ ቀስ በል፣ እዛ ጓል ካብዚኣ ዘላ። ቀስ በል። ባይ፣ ኣነ ቅንዕና ዘይብሉ ስራሕ ክዕወት ርእየ ኣይፈልጥን እየ። ንዓይ ከማን ለኪምካኒ ኣለኻ። ኪድ ሕጂ ተሳዒርካ ኢኻ። ሕጂስ እንታይ ማለትካ ኢኻ? ኣነ ዘይፍንቅሎ እምኒ ኣሎ ማለትካ ዲኻ? ላስቕ በል፣ እምኒ። ንመን ኢኻ እንታ? ንዓይ እምኒ? ታች ደኣ ሕጂ እዚ መለኪኖ ገይረ ከማን ከምዚ ገይረ ፈንቂለካ እየ። ወይለይ! ንስኻ ደኣ ጸጊብካ እንዲኻ። በል ሕራይ ግደፎ፣ ግደፎ። ጽባሕ ንግሆ እዛ ቢዝነስ እዚኣ ንኻልእ ሰብ ምስ ሃብክዎ ግን ተጠሊዕካ ኡይ ክትብል ኢኻ እንታ መእወይ። ኪድ ደኣ፣ ኪድ ደኣ። ወዲኤስ ተፈራሪምና ከማን። ንዓ፣ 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 ንዓ። ናረይ፣ ናረይ፣ ንዓ። ከመይ? ብኸመይ? ምስ መን? በየናይ መንገዲ? ረይ፣ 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 ረይ። ፈራሪመስ ወዲኤዮ ከማን ረእዮ። በየን ዘላ ኢኻ እንታ፣ ኣንታ ከመይ ዝመሰሉ ንፉዓት እዚኣቶም እምበር። ኣሃ። ኣሃ። እምበኣር ግርህና ኣይተጠቒምካላ። እምበኣር ግርህና ኣይተጠቒምካላ። ወይለ፣ ደሓን ክንረአ ኢና በል። ወይለ፣ ደሓን ክንረአ ኢና። ዋ፣ ምስግና ደጋሚ። ኪድ ደኣ መስፍን ሕምብሊል። ንኽልቴና ስዒርና እዩ ናይ ሚካል ሓንጎል። እንታይ?